ዘይትምኖ ወትሩ ናብዛ ዓይነይ፣ ወትሩ ናብዛ ዓይነይ፣ ኣቲ ዘይትጽገብ ወትሩ ናብዛ ልበይ፣ ወትሩ ናብዛ ልበይ፣ ዓደይ ናፊቐኪ እጅላ በልክኒ ይበዝሕ ሕልሚ ለይቲ እንዳተራእኽኒ ኣይምሰልኪ ዓደይ ጥዕሙኒ ዘሎ ደገይ ኣይትርኣይ። ሰላም ሰላም ክቡራት ተዓዘብቲ፣ ተመሊስናኩም ኣለና። ሓደ ካብቲ ምስላ ናይ ዓድና እንታይ ዝበሃል፣ ኣብ ኢድካ ዘሎ ወርቅስ ዳርጋ ጨርቂ እንድዩ። ከም በዓል ፕሮፌሰር ኪዳነ ዝኣመሰሉ ምሁራት ንደቅናን ንኣሕዋትናን ክንምህር ኢና ኢሎም ተገዲሶም ክመፁ ከለዉ፣ ንሕና ከዓ ክንመሃር እዩ ዘለና እሞ ሸር ግበርዎ ፕሊስ። ሕቶታት ተለኩም ኣብ ኮመንት ፀሓፉልና። ንዝመፅእ ሰሙን ምስቲ ሕቶታት እንቕርቦ ጌርና ከነቕርበሎም ኢና። ናባኹም ክምለስ ፕሮፌሰር በረኸት፣ ኪዳነ፣ ሶሪ። ሕራይ እምበር፣ ዋጋታት ናይዚ ማዕድናት ብጣዕሚ ላዕሊ ክወፅእ ከሎ፣ ንሓፂር ግዜ ብዙሕ ዝጥቀማ ዓድታት ክጠቅስ ፀኒሐ። ሱዳን ወይ ደቡብ ሱዳን ሓንቲ ካብተን ዓድታት እያ ኢልና ነርና። ብዙሕ ዝዝከር ነገር እዩ። ደቡብ ሱዳን ነፃ ክትወፅእ ከላ ብ2011፣ ናይ በንዚን ዋጋ ማዕረ 150 ንበርሜል ኣቢሉ ዝበፅሓሉ ግዜ እዩ ነይሩ። ስለዚ እቲ ሃብቲ እቲ ኩሉ ግዜ ዝፀንሕ መሲልዎም፣ ፅቡቅ ዶ ተጠቂሞምሉ ኣይተጠቀምሉን ክንሪኦ ኢና። ግን ኣብ 1014 ኣቢሉ እቲ 150 ንበርሜል ዝሽየጥ ዝነበረ ናብ 30 ዶላር ወሪዱ ማለት እዩ። ስለዚ እዚ እንታይ እዩ ዝጠቕመን ንቁሩብ ግዜ ጥራሕ ኮይኑ ተሪፉ ማለት እዩ። ግን ስለምንታይ ከምዚታት ይኸውን ንዝብል ሕቶ ንክንምልሽ እንድሕር ኮይንና፣ ንኩሉ ነቲ ናይ መዓድን ዕላማታት ኣብ ግብሪ ከይውዕል ዝጎድኦን ሃገራት ኣፍሪቃ ብዙሕ ነገራት ኣሎ። መጀመርታ እቲ ኮንትራክት፣ ማይኒንግ ኮንትራክት ዝበሃል ምስተን ካምፓኒታት ውዕሊ ክኣትዋ ከለዋ እቲ ውዕሊ ፅቡቅ ድዩ? እዚኣ ሓንቲ ረቋሒት ነገር እያ። ናይ መዓድን ውዕሊ ክትፍርም ከለኻ መጀመርታ ነቲ መዓድን ኣሰራርሕኡን ኩነታቱን ዝፈልጡ ምሁራት ክህልውካ ኣለዎም። ኢንጂነራት ገለመታት ክህልውካ ኣለዎም። ካልኣይ ነቲ ፋይናንሻል ሲስተም ዝፈልጡ ክህልውካ ኣለዎም። ኣካውንታንትስ ክህልውካ ኣለዎም። ሕጊ ዝመሃሩ ክህልውካ ኣለዎም። ስለዚ ሲ እቲ ናይ ማዕድን ውዕሊ ንምፍርራም ምስተን ኩባንያታት ጭፍራ ሰብ ክህልውካ ኣለዎም፣ ናይ ኩሉ ክእለት ዘለዎም። ብዙሓት ሃገራት ኣፍሪቃ እቲ ውዕሊ ዝፍረም ኣብ ሓንቲ ሚኒስትሪ እዩ። ናይ ኩሉ ወገናቱ ነቲ ናይ ማዕድን ዝርኢ ትምህርትን ፍልጠትን ክእለትን ዘለዎም ሰባት ወይ ጋንታ ኣየቑሙን እዮም፣ ክእለት የብሎምን። ስለዚ ብዙሓት ካምፓኒታት ንሃገራት ኣፍሪቃ ይብለፁሎም እዮም። ኣብቲ ውዕሊ ክፍረም ከሎ ብመጀመርትኡ እቲ ውዕሊ ሕማቕ እዩ። መብዝሕትኡ እዚኣ ኢኮኖሚክ ኮሚሽን ፎር ኣፍሪካ ሓንቲ ሰንተር ኣላ፣ ንሃገራት ኣፍሪቃ ኣብዚ ናይ ውዕሊ ንምፍርራም ክሕግዝ ኢሉ ዝሰርሕ ሰንተር ኣሎ። ግን ብዙሓት ኣይጥቀማሉን እየን። ንሱ እውን ንኩለን ሃገራት ኣፍሪቃ ንኸገልግል ዓቕሚ ዘለዎ ይመስለንን። ስለዚ መጀመርታ ኣብቲ ውዕሊ ይጉዳያ እየን ሃገራት ኣፍሪቃ። ምክንያቱ ክእለት ዘለዎም ሰባት ስለ ዝጎድልወን። ካልኣይ ነገር ከዓ ድኽነት ስለ ዘለወን ቀልጢፈን ይኣትዋ ናብቲ ውዕሊ፣ ብዙሕ ክከራኸር ኣይክእላን እየን። እዚታት ኣሎ ሓደ ጎዳኢ፣ ክንምለሶ ኢና። ካልኣይ ነገር ከምቲ ዝበልክዎ፣ ዋጋታት እቲ ዲማንድ ዝበሃል ዲማንድ ናይ መዓድንን እቲ ዋጋታቱን ናይ ዓለም ዕዳጋ እዩ ዝውስኖ። ሃገራት ኣፍሪቃ ይውስንኦን እየን። ዓቕሚ የብለንን ንኡ ክውስና። ስለዚ ዝተዋህበን ዋጋ እየን ዝቕበላ። ኣብዚ ኣሎ ፀገም ዋጋ ናይ ኣቑሑተን ናይ መዓድነን ክውስና ኣይክእላን እየን። ዓቕሚ የብለንን። ምክንያቱ ብናይ ዓለም ዕዳጋ እዩ ዝኸይድ። ስለዚ ከምቲ ዝበልክዎ 150 ዶላር ንሓደ በርሜል ኦይል ዝነበረ ናብ 30 ዶላር ክወርድ ከሎ ዋላ ሓንቲ ክገብርኦ ዝኽእላ ነገር የለን። ኣብኡ ጥራሕ ከዓ ስለ ዝፅግዓ ካልእ ናይ ሃብቲ ምንጪ ስለ ዘይብለን ብዙሕ ነገር ክገብርኦ ዝኽእላ ነገር የብለንን። ኣብዚ ዋጋ እዚስ ኣይንሸይጥን ኢና፣ ብካልኦት ኢና፣ ብካልእ እቶትና ኢና ክንናበር ኢለን ክፀንሓ ኣይክእላን እየን። ምክንያቱ ካልእ ኢንዳስትሪን ካልእ ክስታይን የብለንን። እዚ ኣሎ ሓደ ነገር። ደሓር ስራሕ ከይሰርሓ፣ ስራሕ ከዓ ከይትከል ወንተ ካምፓኒታት ስራሕ ከየስፋሕፍሓ ቅድሚ ኩሉ ማዓድን መብዝሕትኡ ግዜ ካፒታል ኢንተንሲቭ እዩ። ብማሽናት እዩ ዝስራሕ እምበር ብሰብ ኣይኮነን። ኦኬ፣ ናይ ሰብ ስራሕ ኣብ ማዓድን ቁሩብ እዩ ተርኡ። ምክንያቱ ብናይ ሰብ ጉልበት በንዚን ኣይተውፅእን ኢኻ። ስለዚ መብዝሕትኡ ኣብ ቁሩባት ሰባትን ካፒታል ማሽነሪ፣ መኪናታት፣ ንሱ ስለ ዝኾነ ዘስርሖ ብምሉኡ እቲ ማዓድን ካፒታል ኢንተንሲቭ እዩ። ቁሩብ እዩ ካብ ማዓድን ሌበር ኢንተንሲቭ ዝኾነ ወይ ድማ እዚ ናእሽቱ ማዓድን ኣርቲዛናል ማይኒንግ ዝበሃል ኢልካ ብተራ ሰብ ዝወፅእ፣ ኣብ ጎጎቦታት ከይዶም ወርቂ ዝኣርዩ ሰባት ገለ መለታት ንሱ እንተዘይኮይኑ፣ እተን ዓበይቲ ካምፓኒታት ኣብ ማዓድን ብመሳርያታት፣ ብማሽናት ገለ እምበር ናይ ጉልበት ጠቕሚ ብዙሕ የብሉን። ስለዚ ብዙሕ ስራሕ ክሰርሕ ኣይክእልን እዩ። ስራሕ ከስፋሕፍሕ ኣይክእልን እዩ። ምስ ካልኦት ኢንዳስትሪታት ከዓ ርክብ የብሉን። ንኣብነት ሕጂ ካብ ኤርትራ እንድሕሪ ርኢና ቢሻ ወርቂ ኣሎ ሕራይ፣ ግን ምስ ምንታይ ካልእ ዓይነት ኢንዳስትሪ ምትእስሳር ኣለዎ? እዚ ኣንክሌቭ ኢኮኖሚ ዝበሃል በቃ ከም ንማለቱ እዩ ኣብቲ ሃገር፣ ኣብ ናይ ኣፍሪቃ ሃገር ዘሎ እምበር ምስ ናይ ኣፍሪቃ ኢኮኖሚ ዝተኣሳሰረ ይብሉ። ሕጂ ንኣብነት ህዝቢ መታሕት እንድሕሪ ጓሳ ኮይኑ ወይ ሓረስታይ ኮይኑ እታ ማዓድን ወርቂ ተውፅእ ኣብቲ ላብ ርእይዋ ማዕድዮም እምበር ካልእ ምስኣ ምትእስሳር የብሎም። ኣብ ኢንዳስትሪ ተምፅኦ ጠቕሚ ወይ ምትእስሳር ብዙሕ የብሉን ኣብ ናይ ኣፍሪቃ ማዕድናት። ከምኡ ስለ ዝኾነ ነቲ ንኢኮኖሚ ንምስፍሕፋሕ ኢንዳስትሪያላይዜሽን ንምምፃእ ገለመለ ብዙሕ ክጠቅም ኣይክእልን እዩ። ደሓር ናይ ሰብ ከምቲ ዝበልክዎ ዓንተቦ ናይ ሰብ ክእለት ንምምዕባል፣ ሂውማን ሪሶርስ ዲቨሎፕ ንምግባር ከዓ እተን ካምፓኒታት in the first place ኣብ መጀመርትኡ እንታይ ጥቕሚ ኣለወን ከምኡ ክገብራ? ምሁራት ናትካ ስልጡናት ኢንጂነራታት ገለመለታት እንድሕር ኣልዮምኻ እኮ ነቶም ኣብኡ መፂኦም ዝሰርሑ ሒዞሞም፣ እተን ካምፓኒታት ሒዘንኦም ዝመፃ ፃዓዱ ክትክኦም ኢኻ። ስለዚስ ኢንሰንቲቭ ኣለወን ድዩ ንሰብ ንኣፍሪቃውያን ከማዕብላ? ኣብቲ ኮንትራት ከ እንታይ ዝብል ኮንትራት ኣለወን? ከምኡ እንተዘይገይረን ከ እንታይ መቕፃዕቲ መፀን በቲ ናይ ኮንትራት ወይ ከዓ ናይ ውዕሊ መሰረት? ስለዚ እቲ ውዕልታት እንድሕሪ ርኢናዮ ከም ዘረባ ይዛረብዎ ወይ ይፅሓፍዎ እምበር ኣብ ግብሪ ንኸውዕልሉ ዝኽእሉ ክስታይ የብሎምን። ተጨባጢ ዝኾነ መገዲ የብሎምን። ስለዚ እተን ካምፓኒታት ናይ ወፃኢ እየን፣ ክመፃ ከለዋ ከዓ ናተን ስልጡናት ሒዘን እየን ዝመፃ። ንኣፍሪቃውያን ከሰልጥና ምንም ኢንሰንቲቭ የብለንን። እዝታት ኣሎ። ድሓር ኣፍሪቃ ዓድታት ዝረኽብኦ እንታይ እዩ? ካብዚ ሮያልቲስ ይህባ፣ ይረኽባ። ቀረፅ ከዓ ረኽባ ካብቲ መክሰብ ናይተን ካምፓኒታት። ኣብ ብዙሓት ሃገራት እንድሕሪ ናይ ኣፍሪቃ ርኢናዮ ከዓ እቲ ሮያልትን እቲ ቀረፅ እውን ብግቡእ ክእክብ ኣይክእላን እየን። ዝገርመኩም ኣብ ገሊኡ ዓድታት ሕጂ ናይ ወርቂ ክስታይ ኣፀቢቐን ከየፃረየኦ ከለዋ ብሓመዱ ይሸጥኦ፣ ይወስድኦ ተን፣ ንኻልእ ዓዲ ይወስድኦ ተን ካምፓኒታት። ሕጂ ኣብ በዓል ታንዛንያ ዝኸውን ዝነበረ እዩ እዚ። ሕጂ እታ ዓዲ ክንደይ ወርቂ ከም ዝተሸጠ ካብ ዓዳ ኣይትፈልጦን እያ። ስለዚ እንድሕሪ እዚታት ዘይትፈልጥ ኮንካ ሮያልቲ እውን ክንደይ ከም ተኽፍለን እተን ካምፓኒታት ትፈልጦ ኣይትኽእልን ኢኻ። ኣብዚ ዝሓለፈ ቁሩብ ዓመታት ታንዛንያ ነተን ናይ ወርቂ መዓድን ዘፍርያ ዝነበራ ክንድዚ ቢልዮናት ዝኾነ ሰሪቅኩምና ኢኹም በዚ ኣገባብ እዚ፣ ስለዚ ወይ ኣሕዊና ወይ ከዓ ክንዓፅዎ ኢና ገለ ኢላ ክትከራኸር ፀኒሓ። ሕጂ ቁሩብ ኣብ ስምምዓት እዮም ኣለዉ። ግን ብዙሓት ሃገራት ክንደይ ዝኸውን ማዕድን ካብ ሃገረን ከም ዝወፀ እውን ኣይፈልጣን እየን። ፀገም ኣሎ። ከምኡ ስለ ዝኾነ እቲ ቀረፅ እውን ብግቡእ ግቡእ ዝኾነ ወይ ዝግባእ ከምቲ ዝወፀ መዓድን ወይ ድማ ዝተረኽበ መኽሰብ ስለ ዘይፈልጥኦ ኣብኡ እውን ይላገፃ ኣለን እየን እተን ኩምፓንያታት። ሳልሳይ ነገር እዚ ኢሊጋል ፋይናንሻል ኣውትፍሎው ዝበሃል ኣሎ። እዚ እንታይ እዩ? ኣካውንታንትስ እዩ ዝርድኦም። እዚ ትራንስፈር ፕራይሲንግ ዝበሃል ኣሎ። ሕጂ ሓንቲ ካምፓኒ ብዙሕ ዲቪዥንስ እንዲ ዘለዋ፣ ሕጂ እተን ዲቪዥናት እዚኣተን ነቲ ናብ ኣፍሪቃ ዘምፅኦ ማሽነሪ ይኹን ገለመለ ዋግኡ ላዕሊ ገብርኦ። እዚ ከምኡ ዝገብራ እንታይ ማለት እዩ? ነቲ መክሰበን ምእንቲ ኣጉዲለን ክምዝግባ። ነቲ መክሰብ ኣጉዲለን ስለ ዝምዝግብኦ እተን ሃገራት ኣፍሪቃ ከዓ በቲ ዝተባህለን እየን ቀረፅ ዘኽፍላ ማለት እዩ። ኣብዚ ሕጂ ዝስረቕ መዓት መዓት ገንዘብ እዩ ኣለኒ ቁፅሪ ድሓር ክርእየ እየ። ስለዚ ንሃገራት ኣፍሪቃ ሲ ብዙሕ እየን ዝፃወታለን። ካብቲ ብመጀመርትኡ ብውዕሊ ጀሚርካ ስጋብ እቲ ማዕድን ተሸይጡስ መክሰብ ተኣኪቡስ ካብቲ መክሰብ ክንደይ ይረኽባ፣ ኣብ ሮያልቲ ኸ ክንደይ ረኺበን፣ እዚታት ክንሪኦ ከለና እቲ መገዲ ኩሉ ኣሽምባይዶን ሃገራት ኣፍሪቃ ዋላ ነዘን ምዕቡላት ሃገራት እውን ካምፓኒታት ይሰርቃ እየን። ደሓር ዝኸፍአ ነገር ከዓ ኣብ ኣፍሪቃ እተን መዓድናት እንድሕሪ ርኢናዮ ብዙሓት ሃገራት ኣፍሪቃ ናይ ኢንቫይሮንመንት ፅቡቅ ቁፅፅር ኣይገብራን እየን። ኦኬ፣ ዝገደደ ገደደ መረዳእታታት ክንረክብ እንድሕሪ ኮይና ከዓ ኮንትራት ክገብራ ከለዋ እንታይ ገብራ እተን ሃገራት ኣፍሪቃ ሓደ ሚኒስተር ባዕሉ ኳናተር ምስ ሓንቲ ካምፓኒ 2-3 ሚልዮን ይህብዎ ንጅብኡ ጉቦ ነቲ ሃገሩ ይሸጣ ማለት እዩ። ብሕሱር ኮንትራት ሂበን ማለት እዩ። ከምኡ ዝገብራ ሃገራት ኣፍሪቃ ኮራፕሽን ከዓ መዓት እዩ ዘሎ። ሕጂ ኣብ ገሊአን እዚ ሪአን ታንዛንያ ሕጂ እንታይ ገይራ ኣላ? እቲ ኮንትራክት ምስ ተፃሕፈ ናብ ፓርላመንት ይቐርብ። ፓርላመንት ሕጂ ተፅድቆ ማለት እዩ ነቲ ኮንትራት። ሕጂ እቲ ንምንታይ ማለት እዩ እዚ? ቅድሚ ኩሉ ብግቡእ ዶ ተፀኒዑ እዩ እቲ ኮንትራት፣ እቲ ውዕሊ ምስታ ካምፓኒ ዝብል ከተፃረ ትኽእል እታ ፓርላመንት። ካልኣይ ነገር ከዓ ኮራፕሽን ገለመለ ስቕ ኢሎም ገሊኦም ጉቦ ረኺቦም ዘይጠቅም ውዕሊ ምእንቲ ከይፍርሙ እታ ፓርላመንት ትቆፃፀር ማለት እዩ። ግን ከምኡ ዝገብራ ሃገራት ኣፍሪቃ ብጣዕሚ ውሑዳት እየን። እዚ ከማን ኣብ ታንዛንያ ኣብ ዝቐረባ ግዜ እዩ ተጀሚሩ። ስለዚስ እተን ካምፓኒታት ይሰርቃ፣ ንርእሳቶም እቶም ናይታ ሃገር መራሕቲ ኣካየድትን እቶም ኮንትራት ዝህቡን ይሰርቁ ምስተን ካምፓኒታት ኮይኖም። እዚ ኮራፕሽን እውን ብዙሕ እዩ። ስለዚስ እንታይ ዝብል ዘለኹ ንኸጠቃልላ እዚኣ፣ ብመጀመርታ ኮንትራት ሕማቕ እዩ። ካልኣይ ነገር ዋጋታት ክወርድ ከሎ ብጣዕሚ እዮም ዝጉድኡ። ሳልሳይ ነገር እቲ ዝእዝዝዎ ታክስ ቀረፅ ይኹን ዋላ ሮያልቲስ ይኹን እውን ብግቡእ ተፀኒዑ ብግቡእ ዝእከብ ኣይኮነን። ካብቲ ዝተመዝገበ መክሰብ እውን እተን ካምፓኒታት ክሰርቃሉ ዝኽእላ ብዙሕ መገዲ ስለ ዘሎ ናይተን ሃገራት ኣፍሪቃ ናይ መጨረሽታ ዝረኽብኦ ጥቕሚ ብጣዕሚ ውሑድ እዩ ማለት እዩ ካብቲ ዝግብኦ። ንሱ ንማለት እየ። ሕጂ ኣብኣ ደሞ ዕድል ክንህቦ ንሰንጋል ዋላ ኣለካ? ብጣዕሚ ፅቡቅ ኣለኻ። ኣብኣ እምበኣር ሰንጋል ከምዛ ክገልፃ ዝፀንሐ ፕሮፌሰር ሰሚዕካ ኣለኻ። ልክዕ ከምቲ ናይ ኣፍሪቃ ክነገልፀልና ዝፀንሐ ኣብ ኤርትራ ከዓ ብኸመይ መገዲ እዩ ዝኸይድ? ብኸመይ ትሕዝዎ ኩሉ ማለት ነቲ ናይ ኤሪትራ ነተን ዘልዕለን ዝነበረ ቅድሚ ምእታወይ ሓንቲ ዘምፅኣ ኣገዳሲት ነጥቢ ነይራ። ዕደናሲ ባህርያዊ ጸጋ እንድዩ? ሓንቲ ሃገር ባህርያዊ ጸጋ እንተልይዋሲ መርገም ድዩ ምርቓ ትብል እያ። ኣብ ኣፍሪቃ ኣብ መብዛሕትኡ መርገም ይኸውን ኣሎ ኢሉ እዩ ክነግረና ጸኒሑ። እንታይ ኢሉና? ኣብ ኣፍሪቃ ሲ 30% ኣብ ዓለም ኣሎ ዝበሃል ባህርያዊ ጸጋታት ኣብ ኣፍሪቃ ይርከብ ኢልካና። ሓቀይ ድየ ፕሮፌሰር? እወ፣ ግምት እዩ። ክሳዕ 30%። ሕጂ ክንድዚ ዝኣክል ባህርያዊ ጸጋ እንተ ደኣ ኣልይዋሲ ኣፍሪቃ ስለምንታይ ኣብ ድኽነት ትነብር ኣላ? እያ። ሕጂ ምዕባለን ባህርያዊ ጸጋ ዝምድንኡ እንታይ እዩ? ናይ ግድነት ባህርያዊ ጸጋ ስለ ዘለካሲ ክትምዕብል ዲኻ? ምኽንያቱ መብዛሕትኡ ግዜ ከምኡ እንዳበልና ኢና ንሓስብ። ክንቃለስ ከለና መንእሰያት ሓዊ ሓዊ ክንሽትት ከለና ገነት፣ ኤሪትራ መዓት ማዕድን ኣለዋ። ዓድና ነፃ ምስ ወፀት በቃ ሰብ ክሓልፈሉ እዩ። ስለዚ ክንቃለስ ኣለና ኢሉ ሓደ ነቲ ንምቅላስ ከማን ምኽንያት ዝኸውን ነይሩ። ምኽንያቱ ክንድዚ ዝኣክል ወርቂ ኣለና፣ ነዳዲ ኣለና፣ ገለ ኣለና ዝብል መፅናዕትታት ዝነበረ ነይሩ። እዚ ፕሪሚናሪ መፅናዕቲ ንዕኡ መሰረት ጌርና። ፕሮፌሰር ሕጂ ከም ዝነግረና ዘሎ ግን እንታይ ይብለና ኣሎ? ማዕድን ስለ ዘለካ መርገም እውን ይኸውን እዩ፣ ጸጋ ጥራሕ ኣይኮነን ይብለና ኣሎ። ኣብ ኣፍሪቃ ዳርጋ ኣብ መብዛሕትኡ ከምኡ ኮይኑ ኢሉና። እስከ ምስ ዓለም ከዓ ከዛምደልኩም እየ። ካብ ጽሑፍ ዝረኸብክዎ ገይረ ምስ ዓለም ከራኽበኩም። ኣብ ዓለም ከ ኣብ ኣፍሪቃ ጥራሕ ድዩ ባህርያዊ ሃብትሲ ኣብ ክንዲ ምርቓ ዝኸውንሲ መርገም ዝኾነሉ ኸ ኣብ ኣፍሪቃ ጥራሕ ድዩስ ዋላ ኣብ ካልእ ዓለም እውን ኣሎ? እስከ ንርኣየን። እቲ ምትእስሳሩ ክንሪኦ ኢና ኢና። ብዙሕ ግዜ ወርቂ ኣለና፣ ፖታሽ ኣለና፣ ገለ ህግደፍ ከምኡ እንዳበለ ንሰብ የዳናግር ስለ ዝኾነ፣ ኣብ ዓለም እተን ብቁጠባ ዓብየን ኣለዋ ዝበሃላ፣ ብቁጠባ እተን 10 ዓበይቲ ሃገራት ዝበሃላ፣ ኣብ ቁጠባሲ ብGDP ሃገራዊ እቶት ዝለዓለ ዘለወን ዝበሃላ፣ ቀዳመይቲ ኣሜሪካ እያ፣ ካልኣይቲ ቻይና እያ፣ ሳልሰይቲ ጃፓን እያ፣ ራብዓይቲ ጀርመን እያ፣ ሓሙሸይቲ ህንዲ እያ፣ ሻድሸይቲ ብሪጣንያ፣ ደሓር ፈረንሳ እያ እንዳበልና እንዲና ንኸይድ። እዚአን ኩለን እዚኣሲ ባህርያዊ ጸጋ ስለ ዘለወን ድየን ኣብ ዓለም ብቁጠባ ብቀዳማይ ደረጃ ተሰሪዐን ዘለዋ? ክንሪአን ኢና ከዓኒ። መን ደኣ እየን ሽዑ ከነዛምድ መታን ባህርያዊ ጸጋ ዘለወን ሃገራት ከ እተን 10 ባህርያዊ ጸጋ ዘለወን ዝበሃላ ኣብ ዓለም መነ መን እየን እተን ዓድታት ከዓ ንርእየን። ሕጂ ከነዛምደን ኢና። ኣብ ዓለም ብባህርያዊ ጸጋ እታ ዝዓበየ ሃብቲ ኣለዋ ተባሂላ ትግመት ቀዳማይ ደረጃ ትስራዕ ቻይና እያ። ክሳብ 23 ትሪልዮን ዝኣክል ዝግመት ንብረት ኣለዋ ባህርያዊ ሃብቲ ተባሂላ ትግለጽ። እታ ካልኣይቲ ስዑዲ ዓረብ እያ። እታ ሳልሰይቲ ካናዳ እያ። እታ ራብዓይቲ ህንዲ እያ። እታ ሓሙሸይቲ ራሽያ እያ። እታ ሻድሸይቲ ብራዚል እያ። እታ ሻውዓይቲ ኣሜሪካ እያ። እታ ሻሙነይቲ ቬኔዙዌላ። እታ ታሽዓይቲ ዴሞክራቲክ ሪፓብሊክ ኦፍ ኮንጎ። እታ 10ይቲ ኣውስትራልያ። እዚአን ልክዕ ከምቲ ዝበልክወን ናይ ክንደይ ዝኣክል ትሪልዮን ዝግመት ዕቑር ባህርያዊ ሃብቲ ኣለወን ትገልጸልና። ክንሪአን ክንደሊ ከለና ግን እዚአን ዋላ ኣብቲ ናይ ዓለም ብዓለም ደረጃ ክንሪኦ ከለና ንኣብነት ስዑዲ ዓረብ ብካልኣይ ደረጃ እያ እቲ ሃብቲ ባህርያዊ ጸጋ ዘለዎ። ብቁጠባ ግን ምስተን ካልኦት ኣይትወዳደርን እያ። ምስተን ቀዳሞት 10 የላን። ምስተን ቀዳሞት 20 ከማን የላን። ሕጂ እንታይ ካናዳ ውሰዶ። ብባህርያዊ ሃብቲ ሳልሰይቲ እያ። በተን ብቁጠባ ግን የላን፣ ምስተን ቀዳሞት 10 ኣይኮነትን። ራሽያ፣ ሩስያ እንተ ደኣ ርኢና ሓሙሻይ እያ ብባህርያዊ ሃብቲ ጸጋ። ብመነባብሮ ናይ ህዝቢ ምምሕያሽ ግን ምስተን ዓበይቲ ሃገራት ኣይትስራዕን እያ፣ ምስተን 10 ዓበይቲ ዓድታት። ሕጂ ኣብ ኣፍሪቃ ጥራሕ ዘይኮነ ኣብ ኩሉ ዓለም እውን ከምኡ ዓይነት ጸገም ከም ዘሎ፣ ባህርያዊ ሃብቲ ስለ ዘለና ጥራሕሲ በቃ ክንህብትም ኢና፣ መነባብሮ ክመሓየሽ እዩ ኢልና ክንሓስብ ከም ዘይብልና። ፕሮፌሰር እንታይ ክምህረና ጸኒሑ ኣብዚ? ባህርያዊ ሃብቲ፣ ባህርያዊ ጸጋ መርገም ክኸውን ይኽእል እዩ፣ ጸጋ እውን ክኸውን ይኽእል እዩ። ጸጋ ዝኾነሉ ምሕደርኡ እዩ። ጽፉፍ ምሕደራ፣ ቁርዒ ምሕደራ እንተ ደኣ ኣልዩካ ኣብ ምምሕያሽ መነባብሮ ክትልውጦ ትኽእል ኢኻ። እንተ ደኣ ምምሕዳርካ ሕማቕ ኮይኑ ግን መርገም ኮይኑ ጥራሕ እዩ ዝተርፍ እዩ ዝብለና ነይሩ። እሞ ናይ ኣፍሪቃ ረዲኡና እንድዩ፣ ንምዝማዱ ዝኣክል እየ። ዋላ ኣብ ዓለም እውን ከምኡ ሓላፍ ዘላፍ ከም ዘለዎ ክንርዳእ ክንክእል ኣለና እየ ክብል ደልየ። እዚኣ እታ ቀዳመይቲ እያ። እታ ካልኣይቲ፣ እዘን ኣፍሪቃውያን ሃገራት ኢሉ ይፅውዐን ነይሩ። ከም ኣብ ዝሓለፈ 14 ዓመታት፣ ብሕልፊ ኣብ ሳብ ሰሃራን ኣብ ናይ ሰሃራ ሃገራት ዘለዋ ኣንጎላ፣ ማሪሽስ፣ ኢኳቶሪያል ጊኒ፣ ሱዳን፣ ሞዛምቢክ፣ ማሊ፣ ሪፓብሊክ ኮንጎ፣ ቦትስዋና፣ ኒጀር፣ ታንዛንያ፣ እዚአተንሲ ዓብዪ ባህርያዊ ጸጋታት ሸይጠን ገንዘብ ረኺበን እየን ዝበሃላ እየን። ኣብ መወዳእታ ግን ነቲ ምምሕያሽ ናይ መነባብሮ ናይ ህዝበን ግን ክሳዕ ክንድዚ ይኮናን ይብል። ምናልባሽ ሕጂ ኣብኣተን ቦትስዋና፣ ሞሪሸስን፣ ማውሪታንያ ድያ ብዘላ? ኦኬ። ቦትስዋና ቁሩብ ኣውፅእ ከተብላ ትኽእል ትኸውን። እተን ካልኦት ግን ዝረአ ለውጢ ኣብ መነባብሮ ናይ ህዝቢ ክገብራ ግን ኣይከኣላን። ስለዚ እቲ ባህርያዊ ጸጋ መርገም ጥራሕ እዩ ዝኸውን ዘሎ ናብ ዝብል እዩ ዝወስደና። ደሓር ክገልጽ ከሎ ፕሮፌሰር እንታይ ኢሉ ነይሩ? ስለምንታይ እዩ እቲ ዕደና፣ ካብ ዕደና ዝርከብ ገንዘብሲ ንመነባብሮ ናይ ህዝቢ ዘየመሓየሸ? እታ ምንካይ ድኽነት ትብል ዘላ እኮ፣ እቲ ገንዘብ እንተ ደኣ መፂኡ ስለምንታይ ኣብ ድኽነት ምንካይ ዘይወዓለ እትብል ዘላ ይጠፍእ ኣሎ፣ ይዘርቕ ኣሎ። መን ይወስዶ ኣሎ? እተን ዓበይቲ ኩባንያታት ኩለን ናይ ወፃኢ እየን። ወፅኤን ነቲ ወርቅናን ገለመለናን ይገብራ እሞ ብዝተፈላለየ ምኽንያት ገይረን ከዓኒ ናብ ረብሓ ህዝቢ ከይወዓለ ንሳተን ሒዘንኦ ጥራሕ እየን ዝኸዳ እያ ዝብል ዘሎ። እንታይ ኢሉና? ቀዳማይ ብዙሕ ሽቕለት ዝፍጠር ኣይኮነን ኢሉ። ሓቂ እዩ። ሕጂ ኣብ ናይ ኤሪትራ ክምለሰኩም እየ። ቢሻ፣ ኣብ ቢሻ ክንከይድ ኢና። ሽቕለት ቢሻ ፈጢራ ዶ? ናይ ብሓቂ ምስ ሽቕለት ክፈጥር ክኽእል ኣሎ። ድኽነት ክትነክም እንተ ደኣ ኮይንካ ነቲ ህዝቢ ሽቕለት ክትፈጥር ክትክእል ኣለካ። ፕሮፌሰር እንታይ ክብለና ጸኒሑ? ኩለን እዘን ኢንዱስትሪያዊ ዕደና ካፒታል ኢንተንሲቭ እየን። ብማሽን ዝስራሕ እምበር ብጉልበት ናይ ሰብ ዝስራሕ ኣይኮነን እቲ ዕደና። ኣብ ገሊኡ ሃገራት ግን እዚ ያታዊ ባህሊ ገይሮም ብንኣሽቱ ናይ ዕደና ሰባት እንዳተባብዑ ይሰርሑ። ኣብ ኤሪትራ ግን ኣብ ቅድሚ ምሕራር ናይ ኤሪትራ ተጀሚሩ ነይሩ። ድሕሪ ምሕራር ናይ ኤሪትራ ሓደ ክልተ ዓመት እውን ንህዝቢ ኣብ በዓል ዛራ፣ እዚ ሕጂ ናይ ዛራ ወርቂ ማዕድን ንብሎ ዘለና፣ ሰባት ብእዞም ኣርቲሲናል ንብሎም ዘለና ኣርቲሲናል ማይነርስ ሰሪሖም ብዙሓት ሰባት መነባብሮኦም ቁሩብ ከመሓይሽሉ ዝኽእልሉ ኩነታት ይፍጠር ነይሩ። ደሓር ግን ጠጠው ኣቢልዎ መንግስቲ ኤሪትራ። ምኽንያቱ መንግስቲ ኤሪትራ ዝደሊ እንታይ እዩ? ኩባንያታት ናይ ደገ ኣምፂኡ ምስተን ኩባንያታት ተሻሪኹ ነቲ ዝርከብ ገንዘብ ኣብ ጅቡኡ ንምእታው እምበር ንድኽነት ንምንካይ ኣይኮነን። እታ ምልክት፣ ቀዳመይቲ ምልክት፣ ምኽንያቱ ዕደናሲ ሽቕለት ክፈጥር ክኽእል ኣለዎ። ሽቕለት ኣብ ኤርትራ ኣይፈጠረን፣ ኣብ ኣፍሪቃ ሽቕለት ኣይፈጠረን። እንታይ እቲ ምኽንያት? ዘድልዮም ዘሎ ንሳቶም ምስተን ዓበይቲ ኩባንያታት ናይ ግዳም ተሻሪኾም ካብቲ ዝርከብ ገንዘብ ዝያዳ ተጠቀምቲ ክኾኑ። እዚኣ ጥራሕ እያ እምበር ብንእሽተይ ደርግ ኣርቲሲናል ማይኒንግ ክትገብር ትኽእል ኢኻ። ኣብ ግዜ ጢልያን ኣብ ኤርትራ ተኣታተወ ኣብ ብዙሕ ቦታ ብንእሽተይ ደረጃ ብጉልበት ናይ ሰብ ዕደና ነይሩ እዩ። ብጣዕሚ ብዙሕ ዕደናታት ነይሩ እዩ። ንሱ ግን መንግስቲ ኤርትራ ሕጂ ብምሉእ ጠጠው ኣቢሉ እዩ። ስለዚ ከዛምደልካ ፕሮፌሰር፣ ኣብ ናይ ኤርትራ ዝተዓዘብክዎ ነተን ስሞል ኣርቲሰናል ማይኒንግ ንብለን ዘለና ንኩለን ዓፅዮመን እዩ። ንኩለን ዓፅዮመን። ኣብ ምንታይ ከይዶም? ምዘን ዓበይቲ ኩባንያታት ጥራሕ ኢና ንሰርሕ ዝብል መፅዩ። ምዘን ዓበይቲ ኩባንያታት ከ ኣብኡ ኸ ኤሪትራውያን ኣትዮም ይሰርሑ ዶ ነይሮም? ኣብቲ ዝነበርካዮ ሰዓት ኢኻ ትብለኒ ዘለኻ እታ ሕቶይ። ኣብ ኣነ ዝነበርኩሉ እዋን ካብ 2005 ክሳዕ 2011 እንድየ ነይረ። ሽዕኡ ኣብ ደረጃ ናይ መስርሕ ኣትያ ዝነበረት ቢሻ እያ። ዛራ ናብ ከምኡ ንምእታው ዳርጋ ኣብ ደረጃ መጨረሻ ደረጃ በፂሓ ከላ እያ ገዲፈያ። ኣብ ናይ ቢሻ ማዕድን ንኺድ። ከምቲ ዝበሎ ፕሮፌሰር፣ ናይ ቢሻ ማዕድን ኩሉ ብማሽን እዩ ዝስራሕ ነይሩ። ከምዘን ኣብ ድሕሪ ገነት ትርእይወን ዘለኹም እዘን ዶዘራት ብእአን ገይሮም ወስዶ፣ መኪና ተፃዒኑ መፅእ፣ ኣብ ማሽን ይጠሓን ይኸይድ ይኸስስ ይኸውን። ስለዚ እቶም ዓበይቲ ክኢላታት ዝበሃሉ፣ ኩሎም እቶም ዓበይቲ ክኢላታት ልዕሊ 70 80 ካብ ሚእቲ ዝበሃሉ፣ ብዙሕ ደሞዝ ዝኽፈሎም ዓበይቲ ክኢላታት ዝበሃሉ ኣብቲ ናይ ዕደና ተዋፊሮም ዝነበሩ ብምሉኦም ወፃእተኛታት እዮም ነይሮም። ብምሉኦም እየ ዝብለካ ዘለኹ፣ ወፃእተኛታት እዮም ነይሮም። እቲ ፖሊሲ ናይ ኤሪትራ እንታይ ይብል? ፖሊሲ ናይ ኤሪትራ ሽቕለት ንወዲ ዓዲ ቀዳምነት እዩ ዝብል። ኣብቲ ናይ ሻዕብያ ኩሉ ግዜ ኣብ ወረቐታ ፅቡቅ ገይራ እያ ተቐምጥ። ምክንያቱ ንሰብ ከተታልል ስለ ትደሊ። ስለዚ ወረቐትና ከምኡ እዩ ዝብል ክብሉና ክእሉ እዮም። ሓቅኹም፣ ወረቐትኩም ከምኡ እዩ ዝብል። መኣዝ ደኣኸ ንስኹም ፅቡቅ ዘይተዛረብኩምን ኣብ ወረቐትኩም ፅቡቅ ዘይፀሓፍኩምን? ነቲ ትፅሕፍዎን ነቲ ትብልዎን ግን ብኣንፃሩ ኢኹም ኣብ ባይታ ትሰርሑ እያ። ሕጂ እንታይ እዩ እቲ ፀገም ኮይኑ? እሞ እዚ እንተ ደኣ ኮይኑ ሽቕለት ቀዳምነት ንኤርትራዊ ስለምንታይ ዘይተዋህበ እንድያ ትመፅእ ዘላ? እተን ኩባንያ እንታይ ገይሮም? ኣብ ውሽጢ ዓዲ ክኢላ ሓይሊ ሰብ የለን። ሰንጋል፣ ኣብ ውሽጢ 2 ደቂቕ ዕረፍቲ ክንወፅእ ኢና። ኦኬ። ፅቡቅ። ስለዚ እታ ቀዳመይቲ ሒዘያ ዘለኹ ኣርእስቲ እንታይ እያ? ስለምንታይ ክኢላ ሓይሊ ሰብ ኣብቲ ኤሪትራ ዝነበረት ናይ ማዕድን ክሰርሕ ኣይከኣለን? እቲ ሕግን እቲ ፖሊስን እቲ ኣዋጅን ከምኡ እንዳበለ ኣብ ግብሪ ግን ከመይ ገይሮም ሸዊዶሞ ነቲ ህዝቢ? ወፃእተኛታት ጥራሕ መፂኦም ይሰርሑ ነይሮም ንትብል ክምለሳ እየ። ሕራይ እምበር፣ ክቡራት ተዓዘብቲ፣ ንእሽተይ ዕረፍቲ ጌርና ክንምለስ፣ ተኸታተሉና ኢኹም። ዓደይ ናፊቐኪ እጅ እናበልክኒ ይበዝሕ ሕልሚ ለይቲ እንዳተረኣኽኒ። ኣይምሰልኪ ዓደይ ጥዕሙኒ ዘሎ ደገይ ኣይትርኣይ ውሽጠይ ቆሲሉ። ዓዲ ፍቕሪ ስኒት ኩሉ ዝርከባ ሃገረይ፣ ሃገረይ፣ ጸባ ዝሕለባ ባሕሪ ዝሕዛባ ክልተ ወደባ። ሃገረይ፣ ሃገረይ፣ ታሪኽ ዝድባባ። ኣሜሪካ ከይደ መዓስ ጥዒሙኒ፣ ካናዳ እውን ከይደ መዓስ ጥዒሙኒ፣ ኤውሮጳ ሰጊረ መዓስ ጥዒሙኒ፣ እስራኤል ተኸድኩ መዓስ ክብሪ ኣለኒ። ዓዲ ስኒት ፍቕሪ ኩሉ ዝርከባ ሃገረይ፣ ሃገረይ፣ ጸባ ዝሕለባ ባሕሪ ዝሕዛባ ክልተ ወደባ። ሃገረይ፣ ሃገረይ፣ ታሪኽ ዝድባባ። ኣብ ኣውስትራልያ ከይደ መዓስ ጥዒሙኒ፣ ዓዲ ዓረብ ከይደ መዓስ ጥዒሙኒ። ሰላም ሰላም ክቡራት ተዓዘብቲ፣ ተመሊስናኩም ኣለና። ሓደ ካብቲ ምስላ ናይ ዓድና እንታይ ዝበሃል፣ ኣብ ኢድካ ዘሎ ወርቅስ ዳርጋ ጨርቂ እንድዩ። ከም በዓል ፕሮፌሰር ኪዳነ ዝኣመሰሉ ምሁራት ንደቅናን ንኣሕዋትናን ክንምህር ኢና ኢሎም ተገዲሶም ክመፁ ከለዉ፣ ንሕና ከዓ ክንመሃር እዩ ዘለና እሞ ሸር ግበርዎ ፕሊስ። ሕቶታት ተለኩም ኣብ ኮመንት ፀሓፉልና። ንዝመፅእ ሰሙን ምስቲ ሕቶታት እንቕርቦ ጌርና ከነቕርበሎም ኢና። ናባኹም ክምለስ ፕሮፌሰር በረኸት፣ ኪዳነ።